ገሃነም ዝተዳለወ ንኸምዚ ዝበለ ጨካን ሰብ እዩ። ስርሑ ብጣዕሚ ዘስካሕክሕን ጭካነን ዝተመልኦ እዩ። ብሓፂሩ እዚ ሰብኣይ እዚ ሰይጣን እዩ። ንበዓልቲ ገዝኡን ንወዱን ንገንዘብ ኢሉ እዩ ቀቲልዎም። እዚ ሰብኣይ እዚ ስሙ ካርልሰን ይበሃል። ታሪኹ ክጅምር ከሎ ዕድሚኡ ወዲ 30 ዓመት እዩ ነይሩ። ብዙሓት ፈረሳት ወይ እውን ኣፍራስ ክህልውዎ ድማ ትምኒት ነይርዎ። እዚ ትምኒቱ ንምፍፃም ዝኽእል ግን እኹል ዝበሃል ገንዘብ ኣይነበሮን። እቲ ዝሰርሖ ዝነበረ ስራሕ እውን ክሳብ ክንዱ መኽሰብ ስለ ዘይነበሮ ትምኒቱ ክፍፅመሉ ኣይከኣልን። እሞ ሰብ እዚ ደኣ እንታይ ሓሰበ? ሓድሽ ስራሕ ክጅምር ወይ እውን ሓድሽ ቢዝነስ ጀሚሩ ሂወቱ ክቕይር? ብፍፁም ኣይኮነን። ሓደ መዓልቲ ብጣዕሚ ዘስካሕክሕ ሓሳብ ናብ ርእሱ መፀሉ። ስለምንታይ ንበዓልቲ ቤተይ ቀቲለ ናይ ኢንሹራንስ ገንዘብ ዘይቅበል ኢሉ ሓሰበ። ብድሕሪኡ በዓልቲ ገዝኡ ከይፈለጠት ብሽማ ናይ ህይወት መድሕን ወይ ድማ ላይፍ ኢንሹራንስ ኣተወ። ንሳ እንተሞይታ ትኽፍሊት ንሱ ጥራይ ዝወስዶ ነይሩ በዓልቲ ገዝኡ ስለ ዝነበረት። እቲ ዝተፈራረመሉ መጠን ገንዘብ ድማ $200,000 ነበረ። ካብኡ ብምቕፃል ከመይ ገይሩ ክቐትላ ከም ዘለዎ እውን ክሓስብ ጀመረ። ሓደ ክፍኣት ዝተመልኦ ሓሳብ ድማ ናብ ርእሱ መፀሉ። ሃንደበታዊ ናይ ሓዊ ሓደጋ ከም ዝተላዕለ ገይሩ ክቐትላ ወሰነ። እዚ ታሪክ እዚ ዝተፈፀመሉ እዋን ብኣቆፃፅራ ፈረንጂ ኣብ 1991 ነበረ። ኣብቲ ዝወሰኖ መዓልቲ በዓልቲ ቤቱ ስማ ክርስትና ትበሃል ነብሳ ክትሕፀብ ኢላ ናብ ሻወር ሩም ኣተወት። ንሳ ከይፈለጠት ቀስ ኢሉ በሩ ከም ዘይኽፈት ገይሩ ብዓብዪ ቁምሳጥን ኣምፂኡ ብድሕሪት ዓፀወላ። ንሳ ኣብ ውሽጢ ኮይና እቲ ኣብ ደገ ዝግበር ዘሎ ነገር ምንም ኣይትሰምዕን ዘላ። ካርል ብምቕፃል ጋዝ ኣምፂኡ ኣብቲ ዙርያ ቁምሳጥንን ማዕፆን ምፍሳስ ጀመረ። ካብኡ ርሕቕ ኢሉ ብኽብሪት ለኮሶ። እቲ ሓዊ ወዲያውኑ ብሓይሊ ተቐፃፀለ። ብድሕሪኡ ልክዕ ከም ዘይፈልጥ ሰብ ኮይኑ ሓዊ ተቓፂሉ እናበለ ዓውዓውታ ፈጠረ። ኣብቲ ገዛ ህፃናት ቆልዑ ስለ ዝነበሩ ነቶም ቆልዑ ሒዝዎም ናብ ደገ ወፀ። ነዚ ድሕሪ ምግባሩ ተመሊሱ ንበዓልቲ ቤቱ ዘድሕና ንምምሳል ሞከረ፣ ግን ፍፁም ከድሕና ኣይደለየን። ተመሊሱ ምስቶም ቆልዑ ኮይኑ እቲ ገዛ ክነድድ ከሎ ኣብ ደገ ከፍ ኢሉ እናረኣየ ነይሩ። ክርስቲና ካብቲ ሓዊ ንምምላጥ ኢላ ምስቲ ማዕፆ ክትቃለስ ጀመረት፣ ግን እቲ ማዕፆ ፈፂሙ ክኽፈት ኣይከኣለን። እቲ ዘገርም ነገር ኣብቲ ቤት ሻወር መስኮት ነይሩ እዩ። ብኡ ንምምላጥ እውን ሞኪራ ነይራ እያ። ነገር ግን ካርል ኣቐዲሙ ተዳልዩሉ ስለ ዝነበረ ብደገ ብሓፃዊን ደርዲሩ ግጥም ኣቢሉ ዓፂዎ እዩ ነይሩ። ምንም መውፅእ መንገዲ ምስ ሰኣነት እቲ ሓዊ ንክርስቲና በልዓ። ፖላዊስ መፅኦም ክምርምሩ ከለዉ እወ እዚ ድንገተኛ ሓደጋ እምበር ኮነ ኢሉ ዝገበሮ ማንም ሰብ የለን ኢሎም ደምደሙ። ናይ ካርልሰን ስራሕ ማንም ሰብ ይፈለጠን ነይሩ። ካርል ኣብዚ ቀዳማይ ቅትለት እዚ ብሰላም ኣምለጠ። ካብኡ ሓሊፉ እቲ ናይ ኢንሹራንስ $200,000 ሙሉእ ብምሉእ ወሰዶ። ኣብ ውሕድ መዓልትታት ውሽጢ ናይ በዓልቲ ቤቱ ቀብሪ ስነ ስርዓት ከይተወድአ ካብቲ ዝነበረሉ ኒውዮርክ ናብ ካሊፎርኒያ ሃደመ። እዋናት ነጎዱ ዓመተ 2001 መፀ፣ ድሕሪ 10 ዓመት ማለት እዩ። ካርል በቲ ጨካን ሓሳብ ዝረኸቦ ገንዘብ እቲ ኩሉ ግዜ ዝምነዮ ዝነበረ ናይ ፈረሳት ምርባሕን ምውላድን ስራሕ ክሰርሕ ጀመረ። ካብዚ ብተወሳኺ እውን ሲንዲ ትበሃል ካልአይቲ ሰበይቲ ኣእተወ፣ ኣብ ካሊፎርኒያ ማለት እዩ። ግን ካብ ሓደ ዓመት ንድሓር ወይ ድማ ብ2002 ኣቆፃፅራ ፈረንጂ ነገራት ከምቲ ዝሓስቦ ኣይኮኑን። ገንዘብ ሓፀሮ፣ ሰብ ቀቲልካ ዝመፅእ ገንዘብ እውን በረከት ከም ዘይብሉ ፍሉጥ እዩ። እቲ ናይ ፈረስ ምርባሕ ስራሕ እውን ብዙሕ መኽሰብ ስለ ዘይሃቦ ሕጂ ድማ በቲ ዝለመዶ መንገዲ ካብ ኢንሹራንስ ገንዘብ ዝሰርቀሉ ካልእ መንገዲ ሓሰበ። ኣብዚ ግዜ እዚ ሰብ ክቐትል ኣይኮነን ደሊ ነይሩ፣ ብፈረሱ ገይሩ ገንዘብ ክረክብ ደሊ ነይሩ። ናብ ኢንሹራንስ ካምፓኒ ኸይዱ ድማ ንፈረሰይ መድሕን ክገብረሎም ይደሊ ኢሉ ተዛረቦም። እቲ ካምፓኒ እውን ተቐቢልዎ። እቲ ነገር ከይጠራጠርዎ ሒደ ተዋርሕ ካብ ሕለፈ ንድሓር እቶም ፈረሳት ዝቕመጥሉ ባርን ዝበሃል ቦታ ኣብኡ እቲ ዓፅዎ። ኣብ ጎኒ እቲ ጋጣ ወይ ድማ እቲ ባርን ዝበልኩኹም ዝነበረ ሳዕርታት ብሓዊ ለኮሶሞ።
እቲ ሓዊ ተቓጻጺሉ ኣብ ውሽጢ ዝነበሩ 3 ክቡራት ፈረሳት ብሓዊ ተቓጺሎም ሞቱ። ኣብ ርእሱ ሓዘን ዝበሃል ነገር ኣይነበረን። ዋና ነገር ንሱ ገንዘብ ምእካብ ጥራይ እዩ ነይሩ ሓሳቡ። እቲ ካምፓኒ ድማ $100,000 ሙሉእ ዶላር ከፈሎ። ዓመታት ሓሊፎም 2008 ኣቆጻጽራ ፈረንጂ መጸ። ካርል ሕጂ እውን ገንዘብ ሓጸሩ። ምኽንያቱ ብሕማቕ ነገር ስለ ዝረኽቦ ዘሎ ክብር ክተሎ ኣይከኣለን ነይሩ። ከምቲ ዝለመዱ ድማ ናይ ኢንሹራንስ ገንዘብ ክረክብ ንሳልሳይ ግዜ ሓሰበ። ግን ሕጂ ክቐትሎ ዝደለየ ንገዛእ ርእሱ ንወዱ እዩ ነይሩ። ምኽንያቱ ሕጂ ተመሊሱ ፈረሳት እንተቃጺሉ ሰብ ክጠራጠሮ ይኽእል እዩ። ወዱ እንተሞይቱ ግን ሰብ ሃንደበታዊ ሓደጋ እዩ ዝብል እምነት ስለ ዝነበሮ ማለት እዩ። ወዱ ሊቫይ ይበሃል። ኣዲኡ ክትመውት ከላ ንእሽተይ ህፃን ነይሩ። ሕጂ ግን ወዲ ዓብዩ ዕድሚኡ 23 በፂሑ በዓል ሓዳርን ኣቦን ኮይኑ እዩ ዘሎ። ካርል ንወዲ ደው ኢሉ ሕጂ ንስኻ ኣቦ ኮይንካ ኣለኻ፣ ድንገት ሓደጋ እንተገጢሙካ እዞም ቆልዑ እንታይ ክኾኑ እዮም? ኢንሹራንስ ክትኣቱለካ እዚ ግዴታ እዩ ኢሉ ከም ጽቡቕ ኣቦ መኽሮ ለገሰሉ፣ ካብ ናቱ ኢንሹራንስ ንምውሳድ ማለት እዩ። ሊቫይ እውን ናይ ኣቦኡ ምኽሪ ስለ ዝኾነ እሺ ኢሉ ተስማዕመዐ። ካርል ንወዲ ሒዝዎ ናብ ኢንሹራንስ ካምፓኒ ኸደ እሞ እቲ ውዕል ድማ ሊቫይ እንተሞይቱ እቲ $700,000 ኣቦኡ ካርል ክወስዶ ዝብል ነበረ። ሊቫይ ኣቦይ ይቐትለኒ ኢሉ ፈጺሙ ስለ ዘይሓሰበ ንኹሉ እሺ ኢሉ እዩ ተፈራሪሙ። ካርል እቲ ዝደልዮ ምስ ተዓወተሉ እቲ ዝጥዕም ግዜ ክሓስብ ጀመረ፣ ንወዲ ንምቕታል ማለት እዩ። ሓደ መዓልቲ ንወዲ ፀዊዑ እዛ መኪና እዚኣ ይሰርሓ ኣለኹ እሞ ንዓስካ ሓግዘኒ ኢሉ ደወለሉ። ሊቫይ እውን ኣቦኡ ንምሕጋዝ ኢሉ ካብ ገዝኡ መጸ። ነታ መኪና ንምርኣይ ድማ ኣብ ትሕቲ እታ መኪና ኣተወ። እታ መኪና ብናይ መኪና መልዓሊ ወይ ከዓ ክሪክ ተንጠልጢላ ስለ ዝነበረት ካርል ነዚ ኣጋጣሚ እዚ ተጠቒሙ ነታ መኪና ብሓይሊ እንቀጥቀጣ። እታ መኪና ድማ ኣብ ልዕሊ ሊቫይ ወደቐት። ሊቫይ ኣብ ትሕቲ እታ መኪና ተጨፍሊቑ ኣብኡ ጸጥ ኢሉ ሞተ። ፖላዊስ መጺኦም ክምርምሩ ከለዉ ካርል ኣቐዲሙ ዝተዳለወሉ ናይ ሓሶት ታሪኽ ነገሮም። ፖሊስ እውን ኣሚኖም ናይ ሊቫይ ሞት ሃንደበታዊ ሓደጋ ኢሎም ንኻልኣይ ግዜ ተታለሉ። ካርል ሕጂ እውን $700,000 ፈሪሙ ብሰላም ወሰደ። እቲ ናይ ወዲ ኢንሹራንስ ብስሙ ስለ ዝገበሮ ማለት እዩ። በቲ ገንዘብ ዓበይቲ መኻይን ናይ እንስሳት ፋርምን ዓደገን። ሰባት እናቐተለ ብሰላም ክነብር ሓሰበ። ግን ናይ ሊቫይ ማውታ ንብዙሓት ሰባት ኣየኣመኖምን ነይሩ። ብፍላይ እቶም ናይ ክርስቲና ወይ ድማ እታ ቀዳመይቲ ሰበይቱ ዝነበረት ቤት ሰባት ክጠራጠሩ ጀመሩ። ሕጂ እቲ ብኹር ወዶም እውን ብተመሳሳሊ ሓደጋ ምስ ሞተ እቲ ጥርጣሮኦም ካብ መጠን ንላዕሊ ወሰኸ። እቶም ካልኦት ኣዋልድ ደቂ እውን ኣቦና ኣብ ሞት ሓውና ይደለዎ እዩ ኢለን ምጥርጣር ጀመረ። ካብ ኩሉ ዝገደደ ድማ እታ ሓዳስ ሰበይቱ ወይ ድማ እታ ሲንዲ ብጣዕሚ ፈርሐት። ምኽንያቱ ከምታ ቀዳመይቲ ሰበይቱ ንዓይ እውን ክቐትለኒ ይኽእል እዩ ዝብል እምነት ስለ ዝነበረ ብምስጢር ናብ ውልቀ መርማሪ ወይ ከዓ ናብ ፕራይቬት ኢንቨስቲጌተር ቆፀረት። እቲ መርማሪ ንካርል ክከታተሎ ከሎ ሓደ ዘሰንብድ ሚስጥር ረኸበ። ካርል ንሳ ከይፈለጠት ብሽማ $1.2 ሚልዮን ኢንሹራንስ ኣትዩላ ነበረ። ማለት ንሳ እውን ቀጻሊት ግዳይ ክትከውን ተዳሊላ ከም ዝነበረ ፍሉጥ ነይሩ። እታ ሰበይቲ ብጣዕሚ ስለ ዝፈርሐት ቀጥታ ናብ ፖሊስ ከይዳ ኩሉ ተጠርጠራን እቲ ናይ $1.2 ሚልዮን ሚስጥርን ነገረቶም። ፖሊስ ግን ብዘይመርትዖ ክሕዝዎ ኣይከኣሉን። ስለዚ ፖሊስ ንሲድኒ ድምፂ ሪከርድ ዝገብር መሳርሒ ወይ ድማ ዋየር ኣብ ክዳን ክግበር እሞ ካብ ኣፉ ሓቂ ከም ዘውፅእ ግበሪ በልዋ። ንሳ እውን ኣብ ሓደ ሆቴል ተራኺባ ክትዕልሎ ከላ ካርል ብዛዕባ ሞት ወዱ ሊቫይ ሃንደበታዊ ከም ዘይነበረ ብኣፉ ተዛረበ። እታ ድምፂ ብምሉእ ሪከርድ ተገይሩ ስለ ዝነበረ ፖሊስ ብቐጥታ መፂኦም ሓዝዎ ወይ ድማ ቀየድዎ። ኣብ መወዳእታ ፍርዲ ቤት ምስ ቀረበ 15 ዓመት ትእሰር ወይስ ትከራኸር ምስ ተባህለ ኣይከራኸርን ኢሉ 15 ዓመት ጽኑዕ ማእሰርቲ ተቐበለ። ኩሉ ተግባራቱ ስለ ዝፈልጦ ካብ ዝንላዓል ክመፆ ስለ ዝኽእል ማለት እዩ። ፖሊስ ግን በቲ ኣላግጹን ነቲ ናይ 1991 ናይ ቀዳመይቲ ሰበይቱ ቅትለትን መርትዖታት ኣኪቦም ደጊሞም ከስሕስዎ። ፍርዲ ቤት እቲ ገበን ምስ ኣረጋገፀ ድማ እቲ ናይ 15 ዓመት ማእሰርቲ ናብ ናይ ዕድመ ልክዕ ወይ ድማ ናብ ናይ ላይፍ ኢምፕሪዝንመንት ተቐየረ። ካብዚ ታሪክ እዚ ክንርድኦ ዘለና ብስርቀትን ብኽፍኣትን ዝመጽእ ገንዘብ መወዳእቱ ናብ ጥፍኣት ከም ዝወስደካ እዩ።
ናይ ሎሚ ሓቀኛ ታሪኽና ነዚ እናሰማዕኹሞ ዝፀናሕኹም ይመስል ነይሩ። ብኻሊእ ትሕዝቶታት ክሳብ ንራኸብ ቪድዮና ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ብሰላም ፅንሑ።